ስተ እስኪ። ስተ እስኪ ተኽለ። ተኽለ፣ ተኽለ፣ ስተ እስኪ። ሰቲ ኣለኹ በል ሓወይ። ስተ። ሰቲ ኣለኹ። ስተ ባዕለይ ክኸፍሎ እየ። ወይ፣ ሳላኻ ሰቲ ኣለኹ። እወ፣ ስተ፣ ስተ እስኪ። ሰቲ ኣለኹ። ስማዕ እንዶ ተኽለ። ሓወይ። ኣብዚ ዓዲ በርሀ ንሞት ይፈርሃ እዩ ኢሎም ድዮም ደውሩ ኢለ? ዓድና ዶ? ደውሩ እዩ። እሞ ካብ ሞት ተፈራህኩሲ፣ ሕማቕ ግብሪ ድዩ? ሕማቕ ድዩ? እንታይ ድዮም ዝብሉ? በርሀሲ 1000 ኪሎ ሜተር ካብ ሞት ይሃድም ኢሎም እዮም። ኣታ ኣበይ ተረኺቡ እቲ 1000 ኪሎ ሜተር? ኣበይ ተረኺቡ? ኣበይ ኢና በፂሕናዮ እቲ 1000 ኪሎ ሜተር ኣታ? ስማዕ እስኪ ክነግረካ። ሞት እንተፈራህካ እሞ እንታይ ሽግር ዘለዎ እዩ? ዋ፣ ፅድቂ። ፅድቂ ዶ? ፅድቂ ሞት? እወ። ንሞት ፈራህ ተኾንካ እኮ ፅድቂ እዩ። እወ፣ ንሞት ባዕልኻ ክትከዳ ፅቡቕ ኣይኮነን። ትመፃካ እዩ ዝሕማቕ። ክትመፀካ እውን ወላ ዝገየር እንተመፀካ ክትሃድመሉ እዩ ፅቡቕ። ወ። ወ? እንታይ እቲካ ባዕልኻ ጠብሎቕ፣ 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 ጠብሎቕ ኢልካ ትኸዳ። ወ? ርአ እንዶ ክነግረካ። እንድሕር ሕሙም በፂሕኻ እኮ፣ እቲ ሕማም ናባኻ እኮ እዩ ይሓልፍ። ኣብኣ ከሎ ደይፀንሕ። ወላ ንዕኡ ዝሓሰቦ ናባኻ ቦጎ ብለካ። መልኣከ ሞት እንታይ ዶ ትፈልጦ ኢኻ? እንታይ ዶ ትፈልጦ ኢኻ? ንዓኻ ዝሓሰቦ ንዓይ ግትት ኣብለኒ። እሟ። እሞ እዚ ወዲ ያሳርያምሲ ብኸምኣ እዩ ሞይቱ? እዚ በርሀ ዶ እዚ ወቕዓ ዋጣ? ቀብሪ ኢሉ ከይዱ እኮ እዩ ኣብኣ ከሎ ግትት ዝበለ ኢሎምኻ። ኣብኣ ጸኒሕዎ። ኣብኣ እንድዩ ጸኒሕዎ። ኣለልይዎ። ኣለልይዎ እንድዩ። ኣለልይዎ። እወ። ኣለልይዎ። ሕጂ ሲ እንታይ ኣለካ ኢኻ ንስኻ፣ ንሞት ምኻድከ እንታይ ማለት እዩ? ነውሪ። ነውሪ። ሓጢኣት እዩ። እወ። ባዕልኻ ክትከዳ ሓጢኣት እዩ። ሓቅኻ፣ ሓቅኻ። ሓጢኣት እዩ። ሓቅኻ ተኽለ ሓወይ። ነለካ ነቲ ባርያ ርኢኻ ኣለኻ፣ እቲ ባርያ። ናይ ጸሊም ሰብኣይ። ጸሊም ባርያ። የወላ፣ የወላ። ኣታ ንሱሲ ንሞት ወላ ሓንቲ እኮ እዩ ዘይፈርሓ። ኣይፈርሓን እዩ። ኣታ ከመይ ኣቢሉ ክፈርሓ ንሱ ደኣ? ስማዕ እባ። እግዚኣብሄር እኮ ንዑ ኣብ ምድሪ ከሎ ቀቲልዎ እኮ እዩ። ብሓቂ። እንተ መይቱ እኮ ብዓድና ሳምቦ ሳምቦ ኢልና እኮ ኢና ብገደል ክንድርብዮ እምበር ኣይንቐብሮን ኢና እኮ ነዚ። ክትጉሕፎ ጥራይ ዘለካ። ይጓሓፍዎ፣ መይቱ እንድዩ፣ ዓሪቡ እኮ እዩ። ስኢንዎ እዩ ዝኸውን፣ ከመይ ከም ዘሎ ርእይዎ ዶ ኸውን? ኦይ፣ ኣንታ ንሱ ስብለካ፣ እታ ሞት እውን ፈንፊናቶ እያ። ፈንፊናቶ እያ። ዓባ፣ እንታይ ክባቑጥ? ስማዕ እባ ተኽለ፣ ኣብ ዕሸል ዕድሜኻ ሞት፣ ሞት ትምኒት ድዩ ሞት? ትምኒት? ይደልያ። ፈጺሙ እኮ እዩ ዘይፈርሓ። ኣይ፣ ኣይ፣ ስማዕ፣ ስማዕ፣ ስማዕ። እታ ሞት እያ፣ ፈጺሙ ይፈርሓ። እታ ሞት እያ ንዑ ትፈርሆ። እታ ሞት እያ ንዑ ትፈርሆ። ፈንፊናቶ እያ ግዲ ብልካ። እንታይ ኢኸ ድበለኒ ደኣ? ንተኽለሲ ሰበይቱስ ትወቕዖ እያ ድኢልኒ? ትወቕዖ እያ ሰበይቱ ኢልኒ። ንመን? ንዓይ? ወ። ሰበይተይ? መይተ ድየ? ከም ዕፉን እያ ትጎድኦ። ከም ዕፉን ትልንቁጦ እያ ኢልኒ። ሓቁ ድዩ? እምበኣር ንዓኻ ኸኣ ዝሪቑልካ እዚኣ። ኣንታ ተኽለ፣ እሞ ከምዚ ናብራ ደኣኒ ንሞት ፈርሃ እየ ትብለኒሲ፣ ምስ መልኣከ ሞት ተሓቋቒፍካ እናሓደርካስ ንሞት ትፈርሃ እስኻ? ኣንታ ኣሚነ እኮ የዕሊለዮ። ኣሚነ እኮ የዕሊለዮ። ኣዝሪቕዋ እምበኣር እዛ ዘረባ። ንዓይ እውን ንሰብ ኣይትንገር ኢሉ እኮ ነጊርኒ። ኣነ ኸኣ ብጀካ ንሸውዓተ ሰብ ንኻልእ ኣይነገርኩልካን። ሓቂ ዘረባ። እወ። እሞ ኣቕሪብካ ኢኻ ነጊርካኒ ሕጂ? ወ፣ ንዓባ ክነግረካ፣ እንድሕር ደኣኒ መጉድኡ እውን ጌራ ትስሕተካ ተኾይና። ሕሰብ እባ፣ መጉድኡ እውን ተወርውሩሲ፣ መንበስ ምስትኻ ተረኺብካሲ፣ ኣይትጸንሕን ኢኻ እኮ። ኣይትጸንሕን ኢኻ። ኣታ እንታይ እሞ ክገብር እየ? ንዓባ፣ ድረሰነ ሽሮ ዝበለሐ ጻሕሊ ጌራ እንድሕር ደኣ ገሲማትካሲ፣ ትሰርር ኣብዛ ምድሪ? ትሰርር? ኣይትሰርር። እሞ ተኽለ ንዓባ፣ ንምዕደካ እየ ዘለኹ። እንታይ ደኣ እሞ ክገብር እየ? ፍትሓያ። ፍትሓያ። ክፈትሓ? እወ። ከፋንዋ? ኣፋንዋ እወ። ዋ። ንዓባ። እሞ እንታ ብርሓወይ፣ እታ ሓማተይ ከኣ ክፈትዋ መዓት እንድየ እሞ፣ ምስኣ ክበኣስ እየ። ምስ መን? እታ ሓማተይሲ ክፈትዋ መዓት እየ። ኣንታ ተኽለ፣ ክንደይ ግዜ ዲኻ ብጻሕሊ ተሳሒትካ ዘለኻ? ሸውዓተ። እሞ ብሰንክኻ እኮ እዩ ሽሮ ከቢሩ ዘሎ ኣብዚ ዓዲ። ርዳእካ ኣሎ ድዩ? ቁሩብ። ብጻሕሊ ሸውዓተ ግዜ ስሒታትኒ። እሞ? ብሰፍኢ ሸሞንተ ግዜ ስሒታትኒ። በዚ መውቀጢ ቡን እሞ ግደፎ። ኣዲኡ ትቑጸሮ። በቃ፣ በቃ፣ እስኻ ደኣ እሞ ተኽለ ሓወይ እንታይ ግበር መሲልካ? ኣብኡ ከለኻ እቲ ኑዛዜ ግበሮ፣ እቲ ናይ ዕለተ ሞትካ ኣፍልጥ፣ ቀብርኻ ንገር ንህዝቢ ከለኻ። ከለኻ መዓስ ትቕበር፣ ከመይ ትቕበር፣ ኩሉ ነቲ ህዝቢ ንገሮ እምበር ሞትካ ኣይተርፍን። በርሓወይ፣ ሓንቲ ምስጢር ዶ ክነግረካ? እወ። ኣሚነ እየ ዝነግረካ ዘለኹ። እወ። እዚ ብቐዳማይ ዝተወልደ ዒሉ ዶ ሞይቱ ብዛ ገዛይ? እወ መይቱ። ርኢኻዮ? እወ መይቱ። እንታይ ኮይኑ ድዩ ሞይቱ? እንድዒ፣ እንታይ ኮይኑ እንታይ? ምሳይ ተኾራሪፋ። እዛ መውቀጢ ቡን ሰንዲያ ተገደፈት ኣብዛ መንበስበስቱ በጣዕ ኣይተብሎ። ወይ ሓወይ፣ ወይ ሓወይ፣ ወይ ሓወይ። ንዓይ ዲኻ ነቲ ዒሉ? ኣንታ ንክልቴኹም፣ ክልቴኹም ስሙ፣ ኣቲ እስኻ ድማ ክትስዕቦ እንዲኻ፣ ክትስዕቦ እንዲኻ። ዋሕዋተይ፣ ዋሕዋተይ፣ በል ስተ፣ ስተ ምሳኻ ዕላል ደኣ ኣይልብኻን ድዩ ማጉዶ ቡን መንበስብስቲ። በቃ። ደሓን፣ ደሓን፣ በል፣ በል ስተ፣ ስተ ደሓን ባዕለይ ክኸፍለልካ እየ እምበር ምሳኻ ምዕላል ሞት ጥራይ እዩ ዘዘኻኽረኒ። ከይደ። ከይደ፣ ከይደ። ዋ፣ ምስ መልኣከ ሞት ተሓቋቒፍካ ትሓድር? ስብሃት ለኣብ፣ ከመይ ነብስኻ ደይትፈቱ እንታ? በስመ ኣብ እየ። እኮ፣ እዋ፣ ዋ። ንዓስከ ንዓታ መንእሰይ፣ ንዓስኪ። ዋይ፣ ኣታ እዚኦም ናቶም መፀሉ ኮረመላጣጥ እንድዮም። ንዓስካ ዝወደይ፣ ንዓ እሞ ንዓ። ይቐርብ እንድየ ዘለኹ፣ ደሓር ከኣ እኳ ዝበልኩ የብለይን። እንታይ ኢኻ እታ ትብል? እንታይ ኢኻ ተዕዘምዝም? ዓውልካ እንዳ ተዛረብ። ኣነ ዝበልኩ የብለይን። ኣነ ጽህየ ዘለኹ በረ ኮረመላ። ኮረመላ? ወኮረመላ። ንዓስከ እንታይ እንታ ጣዕጣዕ ትብል? ዋ፣ እንታይ ኢኻ እታ በጣ በጣ ትብል? ንዓ እሞ። ኣንታ ርሒቐዮም ኮይነ ድየ ተዓወ ድብል ዘሎ እዚ ኮረመላ እዚ? ዋ። ሃዚ ወደይ። በኮረመላ። በኮረመላ? ኣታ? ዋ። ኮረመላ ዲኻ ኢልካ? በረ ከም ንፋስ ንፈረስ ዝድጋልቦስ ንዓይ ኮረመላ ክትብለኒ? ቆንጠጠፈ። ኣይትጻረፉ። ቆንጠጠፈ እንዳበልኩም ተመሊስኩም ከኣ ንዓቕረብ ትብሉኒ። እንታይ ኢልካ? ማዕበሉ። ኦ፣ እዛ ዘረባ እዚኣ እንዶ ግደፋ። ኣይተዕብየካን እያ። ከም ትዓቢ ግበር። መልኣከ ሞት ድፈርካ፣ መልኣከ ሞት። እንታይ ትገብር ከምዚ? ግራትኩም ድዩ? ኣብዚ ግራት ዳ ጽህ ኣለኹ። ኣያለ ዳ ክጻደል ኢኹም። እንታይ ኢልካ? ስምዕ በሉ። ኣታ እዛ ዘረባ እንዶ ግደፋ። ኣይትዓብን ኢኻ፣ ኣይተዕብየካን እያ። ከም ትዓቢ ግበር። ኣበይ ኮረመላ? ካልእ ጽንሐልኩሞ፣ እንታይ ደሊኹም ኢኹም ጸዊዕኹምኒ? ናብ መጸውዒኹም እተው። ደሓን። በቲ ኮይኑ በቲ፣ ኣብዚ ዓዲ ስዋ ክሰቲ ደልየሲ፣ ገለ ሓድሽ ሓዘን ኣሎ ድዩ? ማለት ሓዘን ስለ ዘይፈቱ፣ ወይ መልኣከ ሞት ዘንጸላለዎ ክመውት ዝደለየ ሰብ ኣለካ ኖ? ከምዚ ሞትሲ ቀሪባቶ ደላ ሰብ ኣብዚ ዓዲ ኣሎ ድዩ? ኣንበል መንፈስ ቅዱስ። ዋ፣ እንታይ ሰሚዕኹም? እንታይ ፈሊጥኩም ትሓቱኒ ኣለኹም? ወዲ እዚ ዓዲ ዶ ኣይኮንካ? ወዲ እዚ ዓዲ ወ? እሞ ኣብዚ ዓዲ እዚ ሓድሽ ሓዘን ኣሎ ድዩ? ኣውያት ኣሎ ድዩ? ቢኻት ኣሎ ድዩ? እሞ ክእለ እሞ ስዋይ ክሰቲ እብለካ ኣለኹ። የለን። ጠቕሊሉ የለን? የለን፣ ጠቕሊሉ። ሓድሽ ሓዘን ገለ የለን? የለን እኳ ኢለኩም እየ። እንድሕር ኣሎ ኮይኑ ግን ኣብቲ ዓዲ እተው እሞ እንድሕር ኣብኡ ረኺብኩም፣ ኣብዚ ኣለኹ፣ እዚኣ ጸኒሐኩም ኣብቲ መጺኹም ትነግሩኒ። ኣብቲ ዓዲ ዶ ኣይኮንካን ትቕመጥ? ኣብቲ ዓዲ ወ? እሞ ኣብዚ ዓዲ እንዳተቐመጥካሲ እንታይ ከም ዘሎ ኣብዚ ዓዲ ትፈልጥን ኢኻ? ረሲዐልኩም። ሓንቲ ሰበይቲ ኣለዋ ዓባይ። እዚ ሰብ 92 ዓመት ዝገብራ። ሎሚ ጽባሕ ይብላ ኣለዋ፣ ኣለዋ፣ ኣለዋ እሞ ዓሪፈን ከይኮና ደሃየን እንዶ ግበሩ። ከምኡ በል እየ ዝበልኩኻ። ሞት ዘለዎ ዓዲ ስለ ዘይፈቱሲ ከምኡ ክትነግረኒ ኢለ እየ ዝወደይ ብሩኽ መዓልቲ። እንታይ? ማዕበል። ዋ! ተሓጎም እኮ ኢለካ። እታ ከመይ ዝበልዎ ሰራም ሰብኣይ እታ ንጎ ምድሪ መጺኡ ገለፈኒ ኢለ። እንታይ ኢልካ? ተሰምባዕ ማዕበል ይብለካ ኣለኹ። ንዓኻ ተሰምባዕ፣ ርጉም፣ ርጉም እየ ርጉም። እታ ከመይ ዝበልዎ ወልፋስ ሰብኣይ እታ? ዋ፣ ሓዘን ኣለ ኢሉ ሓቲቱስ ሓዘን ኣይፈቱን እየ። ሙት፣ ሙት፣ ዎ ሙት። በረ፣ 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 ሰባ። ቀስ በል፣ ኣይትሰብር፣ ኣይትሰብር፣ ቀስ በል፣ ቀስ በል። ጓል የኔታ ዲኽቲ? እታ ቅድስቲ ሽመይ? ንስኺ ደኣ እንታይ ቅድስቲ ደኣ ርግምቲ እምበር፣ ርግምቲ እምበር ኣንቲ ቅድስቲ። ብኣሞይ ምስ ረኸብኩምኒ ዶ፣ ጽብቕቲ፣ ምልክዕቲ፣ እስኽሲ ብዘይ ሰብኣይ ደኣ ከመይ ኢልኪ ስለ ዝበልካኒ፣ ከምኡ ኢለ እየ መጺአካ ዘለኹ። ዋ። ኣቦኺ ኸ እቲ ግራዛ ሒዝኪ ዲኺ መጺኺ? ዋ። ኣነስ ምሳኻ ሓዳር ክገብር ኢለ ስለ ዝሓሰብኩስ በይነይ እየ መፂአ። ናይ ምንታይ ሓዳር? ስምዒ እንዶ ክነግረኪ። ራብዓይ ድመውት ስኢንኩምስ ናባይ መፂኹም? ዋይ ኣንታ ድቐትልን ድምሕርን ደኣ እኮ ኣምላኽ እዩ። ንመን ክትመውት ምስ በለካ ብመዓልትኻ ኢኻ ክትመውት። ኖ ኖ ቅድስቲ፣ ዋ ሰለስተ ደፊንክስ ራብዓይ ንዓይ ክትደፍኒ? ዋ ኣነ ኸ ብምንታይ ተራእየኪ? ብምንታይ ተራእየኪ? ኩሉ ነገርኩምሲ፣ እስኽሲ ብዛዕባ ሕርሲ ብዛዕባ ጥንሲ ተዕለልኪ ተበልኩምስ ኣነ ከዓ ሕጉስ ኢለ፣ ኦ ሕጂ ኸይደ ንበርሀ፣ እዛ ድበላስ ኣብ ግብሪ ከውዕላ ኣለኒ፣ ውላድ ተረኺብኩ ካባኻ ኢለ እየ መፂአ። ምሳኻ ሓዳር ክፍትን። ጓል ገናዛይ፣ ስምዕኒ እሞ ክነግረኪ። ጓል ያኔታት ሰንበት። ደሓን ደሓን፣ ስምዕኒ ክነግረኪ። ኣነ ክንግነስ ክመውት ስለ ዘይደሊ ብሰላም ጌርኪ ካብዛ ገዛ ውፅለይ። ውዒልካ ሓዲርካ ደኣ ሞትካ ዘይተርፍ እንድዩ። ሕጂ ብዛዕባ ዘረባ እዚ እንድየ ዝጸልእ ዘለኹ፣ እዚ ሞት እንድየ ዝጸልእ ዘለኹ። ስምዕኒ፣ ኣነ ገዛይ መን ኣርእኪ? መን ኣርእኪ ገዛይ? ቆልዓ ሓቢርኒ። ቆልዓ? ወይ ኣነ፣ ወይ ኣነ፣ ወይ ኣነ፣ እንታይ እየ ድገብሮ? ስምዕኒ ክነግረኪ፣ ኣነ መውስቦ የድልየኒ፣ ሓዳር የድልየኒ፣ ናብራ የድልየኒ፣ ውፅለይ ማርያም። ወ ሓዳር ናብራ ከም ዘይብልካ ደኣ ፈሊጠ እንድየ መፂአ፣ ኣብ ኣሎ ጥቑሑት ቡን ክገብረልካ። ኣታ ቡን ኣይደልን እየ። ኣታ ደመይ ክትሰትየኒ እያ። ዋ፣ ስምዕኒ እንዶ ክነግረኪ፣ ደይትወፅለይ ግን ብማርያም ኢለኪ ደይትወፅለይ፣ ደይትወፅለይ። ሓዳር ገብር ኢለ እንድየ ጫማ ዶ ከውፅኦ ምሳኻ ድቅስ። እንታይ ኣለኒ? እንታይ ኣሎ? እንታይ ኣሎ ቅድስቲ? እንታይ ኣሎ? ኣብ ዓራት ንድቀስ ብድሕሪኡ ከዓ ደሓን። ደሓን ካብዚ ኩሉ ዓድስ ንዓይ መሪፅኪ? ንሱ እዩ ሞት፣ ሞት ደይደልያ ኢልክስ ናባይ መፂኺ? ዋ፣ ኣነስ ሓዳር ደይብልካ ኢለ እየ ናባኻ መፂአ። ደሓን ኣለዋኒ ኣርባዕተ። ካብታ ዝርእየካ ሰለም ከየበልኩ ብሕልሚ ለይተይ ክትረኣየኒ። ንዓይ ካብታ ዝርእየኪ ሰለም ከየበልኩ መልኣከ ሞት ኮንኪ ክትስምዕኒ። ውፅለይ፣ ውፅለይ፣ ውፅለይ። ውፅለይ ኡይ ክብል እየ፣ ውፅለይ ይብለኪ ኣለኹ። እንተኾይነ ኡይ ክትብል። ውፅለይ ይብለኪ ኣለኹ። ሓዳር ገብር ክንዲ በልኩኻ። ውፅለይ ኡይ ክብል እየ ይብለኪ ኣለኹ። ውፅለይ፣ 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 ውፅለይ። ኣነ ከማን ምሳኻ ሓዳር ደልየ። ጨሓም ዋዓግ። ይኹን፣ ይኹን፣ ዋዓገ ይሕሸኒ፣ ዋዓገ ይሕሸኒ። ክትመውት ኢኻ ከማን። ግብ በል። በል፣ ኣነ ኣይመውትን እየ። ክትግነዝ ኢኻ። ኣይመውትን እየ። ክትመውት ኢኻ። ኣይመውትን እየ። ክትመውት ኢኻ። ኣይመውትን እየ። ክትመውት ኢኻ። ኣበይ በረ? ኣነ ኣይመውትን እየ። ኣይመውትን እየ እኮ እብለኪ ኣለኹ። ኣበይ በረ? እንታይ? ኣብዚ ዓድና ሞይቱ ሰብሲ ኣብዚ ገዛኹም ኮይና ከነእዊ መፂና። ኣበይ ቤቱ? ኣብዚ ዓድናስ ወዲ ተስፋዝጊ ሞይቱ ኣሎ። እሞ እንታይ ኮንኩም? እንታይ ኮንኩም? እንታይ ተረኽቡ? ኣብዚ ይብርኸልኩም እሞ ኣብታ ልዕሊ እንዳ በርሀ ገዛ ኮንኩም ዓዲ ምልእቲ እዊኹም ኣስምዕዋ ኢሎምና። ካብ ናይዚ ኩሉ ዓድስ ህድሞ ይመረፅኩማ? ከምኡ ተባሂልና እንታይ እሞ ክንገብር? እሞ ኣውያትካ ኣብዚ ገዛይ? እወ። ኣብዚ ገዛይ ኮንኩም? እሞ እሳ ትብርኽ እንድዮም ኢሎምና ኣበይ በርሀ? ኣይፋሉ። ኣብዛ ገዛ ገጽኩም ኣይተእውዩን ኢኹም። ዋ። ኣበይ በርሀ፣ ስቕ በል። ኪድ እሞ ስኻ እዊ። ዋ። እንታይ ትገብሩ ኣለኹም ኣታ? ስቕ በል። ኣታ ገዛ ከይትድይበካ። ኣታ፣ እንታይ ትገብሩ? ኣታ ሓደገን። ኣታ ሓደገን። ኣታ ሓደገን። ኣታ ሓደገን። እዋ። እዋ። ግደፍ። ትም። ግደፍ እብለካ ኣለኹ። ግደፍ እብለካ ኣለኹ። ትም። ኣታ ቆልዓ ግደፍ። ክረግመካ እየ ክብለካ እየ። በል፣ ትም በል። እዋ። ስቕ በል። ንርእስኻ ግበረልካ። ንባዕልኻ ክትትበል። ትም በል። ኣታ፣ ኣታ ግደፍ፣ ግደፍ። ኣታ ኣብዚ ገዛይ ከተእውዩ። እዋ። ሞዚ ዴሳዱ ንኻልእ ሰብኩሞ። ድላይካ ግበሮ ይምልከተናን እዩ። ውይ፣ ውይ። ኢዳ ወዲእኻ ዶ? ወዲኤ፣ ወዲኤ፣ ንዓ፣ ንዓ፣ ወዲኤ። ንርእስኹም ግበረልኩ። ኪድ ሕጂ እዊ። ናይ መርዲ ገይረ መገዛይ ናይ መርዲ። ሸይነ ድየ ውዒሉ ደኣ ተኾይኑ ደኣ፣ እንተ ደኣ መይቑኒ ደኣ። በርሀ! ወይ ኣባታችን፣ ኣባታችን ደሓን ዲኹም ደኣ? በርሀ! ተናዘዝ! ዝተለቃሕኻዮ ወይ ዘለቃሕኻዮ ወይ ድማ ደገ ደጊኻ ክትከይድ ዝወለድካዮ ከይህሉ ንገረኒ። ወይ ኣቱም ኣቦታችን። ነጺህካ ናብ ኣምላኽካ ክትከይድ ተናዘዝ። ኣቱም ኣባታችን፣ ከን ኣኺልኒ ድዩ ክመውት ድየ? ክመውት ድየ ኣቱም ኣባታችን? ኩሉ ፍቓድ ጌታ እዩ። ካብ ፍቓዱ ይውጻእኒ። ተናዘዝ ጥራይ። ወይ ኣቱም ኣባታችን፣ ቁሩብ ተኸራኸሩለይ፣ ቁሩብ ዕድል ሃቡኒ፣ ተኸራኸሩለይ። ደድልይኩም ከኣ ክህበኩም እየ ኣነ። በርሀ፣ ዘይከውን ኣይትዛረብ። ቀልጥፍ ተናዘዝ። ዝግነዙን ዝግነዛን ይጽበዩኒ ኣለዉ። ቀልጥፈኒ። ውይ፣ ውይ፣ ኣባታችን ተኽለ ሰንበት ኢኹም። እወ ኣነ። ውይ፣ ንስኹም ዝሓዝኩሞ ደኣ መዓስ ሰሪሩ ፈልጥ። ዋይ፣ በቃ፣ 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 ሞት እያ። 70 ዓመት ዝሃደምኩዋ ሞት እምበኣር ህርግ ኢላትኒ። በሉ፣ በሉ፣ ስምዑኒ። ብረጒድ ጋቢ ጌርኩም ግነዙኒ፣ ግነዙኒ። ሕራይ፣ ኣብቲ ተስካረይ ከኣ ሜስን ዝሕላን ከም ዝወርድ ግበሩ፣ ግበሩ። ኣብቲ መቃብረይ ከኣ በርሀ ኣብ ንኡስ ዕድሚኡ ማንካ ከየልዓለላ ኣብ 70 ዓመቱ ተኾሊፉ ኢልኩም ጸሓፉለይ፣ ጸሓፉለይ። ካብ ጥምቀቱ ሓደ ቆልዓ ኣለኒ። ካብ ኣለፈሽ ከኣ ሓንቲ ጓል ኣላትኒ። ምስ ገብረሂወት 1000 ቅርሺ፣ 1000 ቅርሺ ኣለኒ። ምስ ለተ ንጉስ ከኣ 15 ርብዒት ዳጉሻ ኣለኒ። ዳጉሻ ኣለኒ። ግርም። በቃ። ኣጆኻ፣ ኣጆኻ ቀጽል። ተናዘዝ ካልእ ከ? በቃ፣ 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 እዛ ፈረሰይ ምስ ውላዳ ኸኣ ንዓኹም ትኾነኩም። ፈቐዶ ዓዲ ዓዲ እናኸድኩም ትጎንዙና። ንስኹም ዝሓዝኩሞ ይሰርርኒ። ውይ፣ ንዓኹም ትኾነኩም። ውይ። ስም መንፈስ ቅዱስ። ስም መንፈስ ቅዱስ። ዋ! እንታይ ዝበለ ምዉት ድቃስ ደኣ ኣሎ እዚ? ብድቁስ ሃይማኖት ክትወስደኒ? ኦ! ዘይምድቃስ ሓይሽ። ዘይምድቃስ ሓይሽ። ኣምላኽ ኣቦይ ክመውት ኣይደልን እየ፣ ኣነ ክመውት ኣይደልን እየ።